ኣብ ከባቢኻ ክንደብ ሓጎኻ ዝኾኑ ሰባት ምንኣስካ ኢና ወይ ድማ መሓዙት ኢና ኢሎም ካ ይፈልጡ ብዘረቦም ተደሚምካ ገሪምካ ይፈልጥ ሰላምታ ይረሳዕኹን ከመይ ኣለኹም ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ሒዘልኩም ቀሪበ ዘለኹ መደብ ክንሓስበሉን ክንመሃረሉን ዝግባእ ሓደ ዓብዪ ኣገዳሲ ዛዕባ እዩ ኣብ ሕብረተሰብና በተደጋጋሚ ዝርአ ዘሎ ዕድመ ምሕባእን በበገሲኡን ዝብል ኣብ ናይ ሎማዓንቲ ቪድዮና ክንርኢ ኢና ክሳብ መወዳእታ ምሳይ ክትጸንሑ እናተመነኹ ሰናይ ምክትታል ዕድመ ምሕባእ ክንብል እንተለና መብዛሕትኡ ግዜ ሰባት ካብቲ ዝበጽሕዎ ዕድመ ክልል ንታሕቲ ክገልጹ እንተለዉ እዩ ሰባት ዕድመኦም ዝሓብኡሉ ምኽንያታት ኣዝዮም ብዙሓት እኳ እንተኾኑ እቶም ቀንዲ ግን ሕዚ ብዝርዝር ክንሪኦም ኢና እቲ ቀዳማይ ዕድመ ምድፋእ ከም ምልክት ድኻምን ዓቕሚ ምንኣስን ገይሮም ስለ ዝወስድዎ እዩ እዚ ማለት ኣብ ማሕበራዊ ርክቦም ኣብ ከባቢኦም ብዝነብሩ ሰባት ከም ዘይመዘንኦም ቆፂሮም ንኸየግልልዎም ብዝብል እዩ መብዛሕትኡ ግዜ ሰባት ተመሳሳሊ ወይ ተቐራራቢ ኣተሓሳስባን ዕድመን ምስ ዘለዎም ዝያዳ ክቀራረቡ ድሌት ኣለዎም ስለዚ ምስ ከባቢኦም ዘሎ ሕብረተሰብ ተመሳሲሎም ንኽነብሩ ዕድመኦም ክሓብኡ ይደልዩ ሓደ ግዜ ገለ ሰባት ዓበይቲ ኢኹም እንትበሃሉ ኣይ ኣነኮ መነባብሮ እዩ ከፊዩን እምበር ሕፃን እየ ይብሉ ወረ ገለገሊኦምስ ምስ ደቆም ማዕረ ክኾኑ ዘይጸልኡ እውን ኣለዉ እዮም ዘይከኣል ዳኣ ኮይኑ እምበር ገለ ሰባት ናብ ማህፀነ ኣዲኦም ኣትዮም ከም እንደገና ተጠኒሶም ክውለዱ ዝደልዩ ኣይሰኣኑን እቲ ካልኣይ ሰባት ዕድመ ዝሓብኡሉ ምኽንያት ድማ መጻምዲ ንኸይስእኑ ኢሎም እዮም ትኽክለኛ ዕድሞም እንተተዛሪቦም ኣረግቶት ተባሂሎም እዝማ መሓዛና ኣይኮነን ብዝብል ናይ ምግላል ኩነታት ከየጋጥሞም እዩ መጻምዶም ትኽክለኛ ዕድሞኦም ንኻልኦት ሰባት እንተተዛሪቡ ምስ መን ትነብረለኻ ተባሂሉ ግምቱ ዝወርደሉ ኣጋጣሚታት እውን ኣዝዩ ሰፊሕ እዩ ነዚ እዩ ገለ ሰባት ብኮረና ማለት ብ2012 ዓመተ ምህረት ዕድሞኦም 25 ዓመት ዝነበሩ ክሳብ ሕዚ ተጠይቖም 25 ዝብሉ ሓደ ሰባት ኣታ ወይ ኣቱ ሚልካ ንኽትጽውዖም ዘሰክፉ ኣለዉ እዮም ኣታ እንተበልካዮም ከመይ ገይሩ ድዩ ኣንኢሱ ርኢና ወይ ንዒቑና ከይብልኻ ኣቱም ተበልካዮም ድማ ኣረጊት ገይርና ኢሎም ከይኹርዩ መን ኢለ ክጽውዕ ኢልካ ተፍቅዶም ዓይነት ሰባት ውስናት ኣለዉ እዮም ገሊኦም ድማ ዋላ ዘይዕድሞኦም ንኽብረት ኢልካ ኣቱም እንተበልካዮም ደሓን ዕድመኮ ጸጋ እዩ ኢሎም ከይኰረዩ ዝምልሱልካ ኣለዉ እዮም እቲ ሳልሳይ ሰባት ዕድሞኦም ዝሓብኡሉ ምኽንያት ስራሕ ንኽቁጸሩ ኣሉታዊ ጽልዋ ከየሕድረሎም እዩ ሓደ ትካላት ናይ ባዕሎም ዝኾነ ዝፈቐድዎ ናይ ዕድመ ክልል ስለ ዘለዎም ለሰባት ብሰንኪ ዕድመ ካብ ስራሕ ንኸይተርፉ ኢሎም ዕድሞኦም ይሓቡ እዚ ዝኾነሉ ምኽንያት ድማ ብሰንኪ ትኽክለኛ ዕድሞኦም ምዝራቦም ካብ ጥቕማ ጥቕምን እንጀራን ከይተርፉ ብምሕሳብ እዩ እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናኹም ይመስል ነይሩ ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን ሰላም